ክቡራትን ክቡራንን እዚ ቪድዮ ብቻሪቲ ራይት ብዓረብኛ ዝተዳለወ ኮይኑ ብጄን ሜድያ ብትግርኛ ተተርጊሙ ዝቐርብ ዘሎ እዩ። ሰናይ ምክትታል። ትካላት ሕቡራት መንግስታት ዓለም ብጉዳይ ስደተኛታት ኣብ ምብራቅ ሱዳን ልዕሊ 1,000 ኤርትራውያን ስደተኛታት ልዕሊ 40 ዓመት ኣብ ዝኸፍአ ኩነታት ይርከቡ ከም ዘለዉ ይሕብር። እዞም ስደተኛታት ጉዳይ ስደተኛታት ዝምልከቶም ትካላት ካብ መብዛሕትኦም ቆላሕታ ኣይተገብረሎና። ጉዳይ ስደተኛታት ኤርትራ ምናልባት ሓደ ካብቲ ኣብ ኣፍሪካ ዝዓበየ ጉዳይ እዩ ክበሃል ይከኣል። ካብ 1967 ብምክንያት ውግእ ምስ ኢትዮጵያ ናብ ሱዳን ዋሕዚ ጀሚሩ ካብዚ ግዜ እዚ ጀሚሩ ስጋብ ሎም ዕለት ይቕፅል ኣሎ። ሽግር ስደተኛታት ኤርትራውያን ኣብ ሱዳን ኣብ ኣፍሪካ እቲ ዝነውሐ ሽግር እዩ። ሎሚ ኣብ ወርሒ 1800 ሰባት ናብ ማዓስከራት ስደተኛታት ይውሕዙ። መብዛሕትኦም ካብ ሃገራዊ ኣገልግሎት ዝሃደሙን ብዙሓት እውን ምንባር ሓርቢትዎም መነባብሮኦምን መነባብሮ ስድራ ቤታቶምን ከመሓይሹ ብምትስፋው እዩ። ንመብዛሕትኦም እቲ መነባብሮ ግዴታዊ እዩ። ብዙሓት ህፃናት ኣብ ካምፕ ይርከቡ። ኣብኡ ዓብዮም ዝተመርዓዉ ዝሰደሩ ብጀካቲ ህወት ካልእ ህወት ከም ዘሎ ኣይፈልጡን። ኣነ ይመስለንን ፈፂሙ ነዚ ዝመስል እዞም ስደተኛታት ዝሕልፎ ዘለዉ ፅንኩር መነባብሮን ድኽነትን ሽግራትን ዘሎ። ፍትሓዊ ኣይኮነን፣ እዚ ህወት ኣይኮነን ክበሃል ይከኣል። ንክነብሩ ኣድላይ ዝበሃል ነገራት የብሎምን። Life in the camps as I saw it was about two main things. First of all, it was about survival. If you were able to make ህይወት ኣብ ካምፕታት ከም ዝረኣኽዎ ክልተ ወሳኒ ነገራት እዩ። እቲ ቀዳማይ ናይ ምንባር ሕቶ እዩ። ንግሆ ናይታ ንግሆ ከመይ ትሓልፍ፣ ንምሸቱ ከዓ እታ ምሸት ከመይ ትሓልፍ እዩ። እቲ ካልኣይ ምፅባይ እዩ። ምፅባይ ንሸመታ፣ ምፅባይ ሓገዛት መግቢ ክመፅእ፣ ምፅባይ ንትሑት ሕክምና ሓገዝ ክትረክብ፣ ኣብ መጨረሻ ዝኸፍአ ትፅቢት ሞት እዩ። ምክንያቱ ንሱ ጥራሕ እዩ መዳሕንቲ። Because that's your escape. The kind of need that is just simple food. እዚ ጥረምረ እቲ ዝተሓተ ምግቢ ኣዝዩ ካብ መዓልቲ ናብ መዓልቲ ክነብሩ ዘኽእሎም ሓይሊ ዝህቦምን እዩ። አልሓምዱሊላህ ድማ እምነቶምን ማሕበራዊ ጉዳያቶምን የሰላስሉ፣ መንነቶም ድማ ያዕቁቡ። እዚ ግን ካብ መዓልቲ ናብ መዓልቲ እዩ። ናይ ግድን ምግቢ የድል to survive from one day to the next, to have some food. One home that we visited, if you can call it a home, ዝበፅሕናዮ ገዛ ክፅዋዕ እንተኮይኑ ኣደ ምስ ሰለስተ ደቃ እትነብረሉ ገዛ እዩ። ዝሕዝን እዩ። ሰለስቲኦም ናይ ሓንጎልን ኣካላትን ስንኩልና ዝሓመሙ እዮም። ኣረ ክንደይ ፀገም ከም ዝኾነ ነብሶም ከይሃስዩ ወይ ከዓ ከይጠፍኡ ኣብ ዓራት ተኣሲሮም ይውዕሉ። ሰብኣያ ኣበይ ከም ዘሎ ምስ ሓተትኳ ቅድሚ 5 ዓመት ስራሕን መግብን ክደልየልና ምስ ወፀ ጨርሽዎ ኣይተመልሰን በለት። ካብቲ እዋን እቲ ደቃ በይና ተኣልዮም ሕጊ ኣመጋግባ ገዝኦም ዝስዕብ እዩ። ዝረኸብዎ ምግቢ ብጥንቃቐ ክትሓዝ፣ ዘይምዝጋብ ይሓይሽ ካብ ምግቢ ምስኣነ። Food for those people is life. ምግቢ ንዞም ህዝቢ ህይወት እዩ። ናይ ብሓቂ